ሕጂ ካብ እንስሳ መበገሲ እንድዩ ኣብዚ ግዜ እዚ ግን መመሓላለፊ እዩ ካብ ሰብ ናብ ሰብ ይጠቐንዲ መስለኒ ስለዚ ከመይ ድዩ ዝተሓላለፍ ዘለዎ ፅቡቅ ሕጂ ስጋ እዚ ቀረባ መዓልቲ ክልተ ዓይነት ከተሓላልፈሉ ዝኽእል ሜላታት እዮም ነይሮም እቲ ሓደ ድሮፕሌትስ ይበሃል እቲ ሓደ ከዓ ኤርቦርን ይበሃል ማለት እዩ ድሮፕሌትስ እዚ ነጠብጣብ ማለት እዩ ከምዚ ክንዛረብ ከሎ ከለና ክንስዕል ከለና ወይ ዕንሽ ክንብል ከለና ምራቅ ካብ ኣካላትና ይወፅ ሞኒ እዚ ቫይረስ ክበሃል ከሎ ቅድሚያ ክንጠቕሳ ክነብርሃ ደለና ድመስለኒ እንታይ እዩ ብዓቐኑ ብጣዕሚ ንእሽተይ ብጣዕሚ ብጣዕሚ ንእሽተይ ካብ ምዃኑ ዝተላዕለ ብመሰረት ዓቐኑ ልክዕ ከምዚ ትንፋስ ነጠብሶ ኣብ ህዋ ተንጠልጢሉ ክትፀንሕ ይኽእል እዩ ካብ ምናእሰ ሕጂ እቲ ቀዳማይ ስጋ ሕጂ ሓባራዊ ርዲት ወይ ኮንሰንስስ ዘለዎም ብዙሓት ክኢላታት ብነጠብጣብ ከም ዝመሓላለፍ እዩ እዚ እንታይ ማለት እዩ በዚ ዝተለኸፈ ሰብ ወይ ይዕንሸው ይብል ወይ ይስዕል ወይ ክዛረብ ከሎ ምራቅ ካብ ኣፍ ይወፅ ሞኒ በቶም ነጠብጣብቲኦም ተጠቕሊሎም ካቶም ቫይረስ ንደገ ይወፁ ሕጂ እዚኦም ንደገ ክወፁ ከለዉ ካልእ ሰብ ኣብቲ ዝኽእል ደበለ ቦታ ማለት እዩ ኣብ መትሓዚ ናይ ማዕፆ ጀሚርካ ሞባይልና ናይ ኣውቶቡስ ንቀሳቀሰሉ ኮታስ ኩሉ ሰብ ክትንክፎ ዝኽእል ዘበለ ቦታ ወይ ክስዕል ከሎ እቲ ሰብ ዝተንከፎ ከማ ኢላ ናብታ ካልእ ሰብ ክትንክፋ ዝኽእል ትኸይድ ሞ ሕጂ ተለኸፈ ሰብኣ ከም ፉትፕሪንት ኣባ ይገድፋ ከምዚ ከምኣሰርዎ ካልእ ሰብ መፂኑ ዕንድሕር ተንኪፍዋ እሞ ከዓ ብኣቢሉ ናብ ዓይኑ ናብ ኣፉ ናብ ኣፍንጩ እንተ ተንኪፉ ምራቅ ዘለዎ ኮታ ብኣቢሉ እቲ ቫይረስ ብቐጥታ ግዜ ከይወሰደ ናብ ሰራውር ደምና ያቱ ሞ ከምታ ድበልናያ ናይ ስርዓተ ምስትንፋስና ንዕኡ ብምጥቃዕ ከምዚ ንብሎ ዘለና ወጥሪ የእትወና ተኻልይቲ ከዓ ኤርቦርን ማለት እዩ ኤርቦርን ከመይ ሕጂ እቲ ሰብ ይስዕል ሞ ወይ ዕንሸው ድሞ እቲ ካብቲ ድተረኽበ ሰብ ድወፅእ ትንፋስ ኣብ ህዋ ተንጠልጢሉ ይፀንሕ እጅታ ምራቅ ድበልናየ ስጋብ 2 ሜትሮ ድኸውን ርሕቐት ክኸይድ ይኽእል እዩ እንተ ምራቅ ኮይኑ እቲ ናይ መሬት ስሕበት ስለ ዝስሕቦ ኣብ ህዋ ክፀንሐ ይክእልኒ እዩ ናብ ሳርፌስ ክወድቕ ኣለዎ ናብ መሬት ክወድቕ ኣለዎ እዚ ኤርቦርን ንብሎ ስጋ ሕጂ ሓባራዊ ርዲት ኣይተበፅሐ ንዘሎ ብዙሓት ኤርቦርን ምዃኑ እዮም ዳኣምኑ ብሰርዚ ፍጥነት ዝረአ ዘሎ ናይ ለበዳ ግን እንታይ እዩ እቶም ነጠብጣባት ፎኮስቲ ይኮኑ ሞ ኣብ ህዋ ተንጠልጢሎም ዝፀንሑ ስለዚ ኣብ ሓደ ክፍሊ ዘሎ ሰብ ሓቢሩ ድነብር ሰብ ንድሕር ኣለዉ ሓቢርካ መግቢ ክትበልዕ ከለካ ሓቢርካ ዝኾነ መሳርሒታት ናይ ገዛ ክትጥቀም ክትክእል ከለካ ኣውቶቡስ ትራንስፖርት ብሓፈሽ ክትጥቀም ከለካ ኣብቲ ዙርያ ኣብ ዝተዓብሰ ከባቢ ክትህሉ ከለካ ደጋጥም ዓይነት ኩነታት ማለት እዩ ብሰር እዚ ከዓ ክላባዕ ይኽእል ስለዚ ብነጠብጣብ ክኸውን ይኽእል ብትንፋስ ክኸውን ይኽእል ኦኬ ሕጂ ታ ብነጠብጣብ ትብላ ዘለካ ሓደ ብቐጥታ ኣነ ንኣብነት ኣብ ቅድሚያ ካለኹ እንተስእ ኢለ ወይ እንትሸው እንተ ኢለ ብቐጥታ ናባካ ከይዱ ድሕመካ እዩ እቲ ካልኣይ ከዓ ኣነ እንትሸው ምስ በልኩ ኣብዚ ከባቢ እየ ዘሎ ከባቢ ምስ ወደቐ ካልእ ሰብ መፂኡ ንዑ ተንኪፉ ኣፉ ኣፍንጩ ዓይኑ ክተናኽፍ ከሎ ይሓልፍ ኣሎ ማለት እዩ ኦኬ እታ ናይ ኣየር ወለድ ዶክንብሎ ኤርቦርን ዝበሃል ከዓ እሱ ኣከራኻሪ እዩ ግን ንዝኾነ ግን ብጥንቃቅ ፅቡቅ ነገር ይመስለኒ ኦኬ ዕንድሸው ኢልና ንሓደ ሰብ ወይ ተንኪፉ ድዩ እቲ ቫይረስ ናብ ውኣት ኣሎ እንታይ እዩ ክገብሮ ፅቡቅ ትሕታ ሕጂ ብዙሕ ግዜ እንታይ እዩ ዝገብር እቲ ቫይረስ ብመልክዕ ናቲ ናይ ባዮሎጂ ባህሪ ንድሕርኢናዮ እንታይ እዩ ትገብር እቲ ቆቢዕ ድመስሊ ኣካሉ ብምራቅ ዘለዎ ኮታ ናብ ምራቅ ማለት ኩሉ ግዜ ድቀረበ ናብ ሰራውር ደምና ድቀረበ ክፋል ማለት እዩ ብኣቢሉ እንተ ከይዱ ብቀጥታ ናብ ሰራውር ደማ ከይዱ ሞኒ ብዙረት ስርዓተ በቲ ስርዓተ ዙረት ደማ ኣቢሉ ከዓኒ ኣብቲ ደድልዮ ቦታ ከይዱ ናብ ዋህዮታት ይሕዝ ሕጂ ነቶም ዋህዮታት ክሕዞም ከሎ እንታይ ድገብር ኣብ ክንዲ ዋህዮታት ስርሖም ዝሰርሑ ነቲ ናይቲ ቫይረስ ንብሎ ዘለና ጂኒየም ወይ ናይቲ ቫይረስ መለለይ ዘርኢ ስራሕ ንዑ ክራብሕ ይግድዶ ስለዚ ሓደ ዋህዮ እሱ ምስ ሓዞ እንታይ ድገብር ነቶም ዋህዮታትና ስርሖም ገዲፎም ናይቲ ቫይረስ ዝኣዘዞም ስራሕ ይሰርሑ ሞ ምስ በዝሖም ይትኮሱ ናብ እም ምተበት ምስተበተኑ ከዓ ናብ ዝሪኦም ዘለዉ ዋህዮታት መሓላለፍ ንሶም ከዓ ከም እንዳበሉ እንዳተበተኑ ዋህዮና እንዳጎደሉ እቶም ቫይረስ ከዓ እንዳበዝሑ ይኸዱ ማለት እዩ ስለዚ ብመልክዕ እዚ መንፅር ነቲ ናና ውሽጣዊ ንጥፈታት ናይ ነውስ ወከፍ ዋህዮ እዩ ድቋፀፀር እዚ ቫይረስ እዚ
ሕጂ እንታይ ደሊ እቲ ብድሕሪኡ እቲ ንሕና ከም ሕማም ንሪኦ ሕማማት ወይ ሓሚሙ ዝተባህለስ እንታይ ኮይኑ ዘሎ እቲ ሰብ እንታይ ይጋጢምዎ ዘሎ ሓሚሙ ኢልና ኣለና ኦኬ ኮሮና ቫይረስ ሓሚሙ እንታይ ኮይኑ ዘሎ ፅባት ሕቶ ብጣዕሚ ፅባት ሕጂ እቶም ሓሚሙ ክበሃል ከሎ ቅድም ክነለልዮ ድግባአና ወይ ክንፈልጦ ዘለና ድሓመመ ድሓመመ ደ ይመስል ብዙሕ ኣሉ ድዓመመ ኣብ ኣፍ ሞት ወይ ኣይሲዩ ንብሎ ኢንተንሲቭ ኬር ዩኒት ኣትዩ ብኦክስጅን ተደጊፉ ድኸይድ ኣሎ ስለዚ እዚ ሕማም ካብ ምልክት ደይብልካ ተሰካምናቱ ስጋ ኣብ ኣፍ ሞት ተንጠልኪልካ ትተርፍ ደረጃ ይልወስደካ እቶም ምልክታት ክንሪኦም ኢና ስለዚ ድበዝሕ ሰብ ዳርጋ 80 ሜዳዊት ካብዚኦም ምልክት ደይብሉ እቲ ሕማም ተሰኪሙ ይኸይድ እቲ ሽግር ግን ንካልእ ሰብ ከላብዓሉ ይኽእል እዩ ካብታ ድሓዘቶ ደቂቕ ስጋዕታ ካብ ነብሱ ጠቕሊሉ ዝረሓቕ እዛ ሰዓት እዚኣ ንስኻንሲ ተላኺፍና ክንከውን ንኽእል ኢና ወላ ሓደ ምልክት ከየር ኣና ከም መልእሰያት ኣካል ካልእ ሽግር ንሕር ደይብልና ልኹፋት ክንከውን ንኽእል ኢና ስለዚ እዚኣ እዛ ነጥቢ እዚኣ ክመለሰ ስጋ ክንደይ ኣገዳሲ ምዃኑ ኣፀቕብፍላይ ኢና ብፍላይ ካብ ሕብረተሰብና ብዛዕባ ንስኻ ምልክት ተርእዶ ይትርእን ኣይኮነን ግን ልዕሊ ድኾነ ነገር ኣብ መሓላለፍቲ ሱፐር ስፕሬደርስ ኢኻ ንኸውን ዘለና ማለት እዩ ኣብ መሓላለፍቲ ኢና ንኸውን እቶም ቀፂሎም ዘለዉ 4 ሜታዊ ድኾኑ ማይልድ ከምዚ ቅርጥማት ድገብረልካ ቃንዛ ናይ ርእሲ ንእሽተይ ርእሲ ንደለዎ ምልክታት ተርኢ ካብኡ ሕልፍ ኢሎም 12 ሜታዊ ድኾኑ ከዓ 12 ሜታዊ ድኾኑ ከዓ ሲሪየስ ማለት እዩ ኣብ ገዛ ደደቅሰካ ከምዚ ብርቱዕ ሰዓል ወይ ዓሶ ዝሓዙ ዓይነት ምልክታት ኮይኖም ብርቱዕ ርእስኒ ብርቱዕ ሰዓል ቆቁርብሓ ሓሊፉ ሕፅረት ምስትንፋስ ቅርጥማት ቃንዛ ናይ ርእሲ ጎረሮ መሕሓር ዝኣመሰሉ የርእዩ እዚኦም ኣብቶም ሲሪየስ ንብሎም ወይ በቂ ሓሚሞም ገዛ ክዕርፉ ዘለዎም ንብሎም ማለት እዩ ብጣዕሚ ማይ ክሰት እዩ ብብዝሒ የድልዮም ናይ ቃንዛ መቕተሊ መድሃኒት የድልዮም ከምኡ ከዓ ነዚ ናብ ካልእ ሰብ ንኸይላባዕ ብጥንቃቐ የድልዮም ስለ ደርእቲ ባህሪ ናይ መጨረሻ ንብላ 5 ሜታዊት ግን ኣብ ሆስፒታል ኬድካ ጥራሕ ኢካ ትሪኦ እቲ ድጋፍ ትረክብ ምክንያቱ ከምቲ ኣቐድማ ቤለ ድገለፅክዎ ንሰንቡእ ጠቕሊሉ ስለድቆፃፀሮ ሰንቡእካ ብፈሳሲ ስለዝመልእ ምስትንፋስ ተስእን ሞ ኣሲስትድ ብሪዚንግ ድበሃል ኦክስጅን ተዋሂብካ ስጋዕ ናብ ምብር ድምለስ ነብስኻ ስጋዕ ነቲ ቫይረስ ድቆትሎ ክትዳሎ ትፀንሕ ማለት እዩ ሕጂተን ካብዚአን ተን ቀንዲ ክነለልየን ክንፈልጠን ድግባኣና እተን ናይ ክልተ ጫፋት ደለዋ እየን እቶም ምልክት ደይብሉ ግን ተሰካሚ ናይ ዝሕማምን እቲ ኣዝዩ ኣብ ሓደገኛ ኩነታት ድበፅሐ ሓገዝ ዘድልዮ ሰብ እዩ እቲ መንጎ ደሎ ካብ ካልእ ሕማም ኣድፍላይ ኣይኮነን ያ ፅቡቅ ስለዚ ካብ ምንም እቲ ቫይረስ መስ ኣተወልካ ካብ ምንም ምልክት ዘይብልካ ስኻውን ከምዚ ኣተወካ እቲ ቫይረስ ዘይትፈልጠሉ ደረጃ ናብ ቀጨውጨው ናብ ድኻም ናብ ቅርጥማት ድሕሪኡ እውን ናብ ሓሚም ካብ ገዛ እውን ተዕርፈሉ ወይ ትድቅሰሉ ካብኡ ሓሊፉ ናብ ሆስፒታል ኣብ ሆስፒታል ካብ ዝተፈላለዩ ደረጃ ክሳብ ሞት ምብፃሕ ማለት እዩ